ንምንታይ ኢኻ ቀሺ ሃፍቱ ተባሂልካ? ያው ቀሺ ሃፍቱ ደኣ ብዙሕ እዩ ታሪኩ። ሃፍቱ ስለምንታይ ይምችል ዝብል እዩ። ካብ ፕሮፌሰር ሃፍቱ፣ ኢንጂነር ሃፍቱ፣ ዶክተር ሃፍቱስ ቀሺ ሃፍቱ ዶ ይበዝሕ ይኾን ለብል። እታ ቀሺ ትብል ንምንታይ በፂኣ እዩ? እወ፣ እቲ ስምስ ንምንታይ ይምችል ይብል እንድዩ። ንኣብነት ኣሸናፊ ተኾይኑ ስሙስ ካብ ቀሺ ኣሸናፍስ ኣሸናፊ ናይ ስፖርት ዕጥቂ መሸጢ ተልኾን፣ ካብ ቀሺ ተመስገን ተመስገን ልምግብ ቤት ተልኾን፣ ላብ ልብልስ፣ ካብ ኸዚ ፕሮፌሰር ሃፍቱ የለ ኣብ ኢትዮጵያ፣ ኢንጂነር ሃፍቱ የለ፣ ዶክተር ሃፍቱ ስለለየለ፣ ቀሺ ሃፍቱ ልብል ግን ሙሉእ ገጠር ትግራይ ስለልኾነ ማች ንምግባር እዩ። ብኡ እዩ ቀሺ ሃፍቱ። ብዙሓት ከየንቲ ኮይንና ለውፀናዮ ስም እዩ። ሞያኻ እንታይ እዩ? ለግነኽዎ እዩ ማለት፣ ናይ ማይ ቡምባ ስራሕቲ ይሰርሕ ነይረ። ደሓር ያው ትፈልጦ ኣለኻ፣ መቐለ እየ ተወሊደ ዓብየ። ዝበዝሕ ኣብ መቐለ ማይ ቡምባ ዝሰርሕ። እንተረእኽዎ ማይ ለይብሉ ዓድስ ቧንቧ ሰራሕተኛ እንታይ የድሊ ብምባል እየ ኣዲስ ኣበባ ከይደ ካሊእ ቢዝነስ ጀሚረ ማለት እዩ። ወይ ንዓሚ እኳ ጽዋ የብሉይ መቸስ፣ ንዓሚ ሕደግዮ። ኣንሕና ኣብ ዓድና ኣብ ትግራይ ብሰንኪ ወረርቲ ሃም ደርሆ 12 ሰዓት ኢና ንኣቲ ነይርና ገዛና። ንሳቶም ለይ ዓዶም ሙሉእ ለይቲ እዮም ልዕንድሩ ነይሮም። ቅድሚኡ በተለይ መቐለ ኣብዚ ስለ ተወሊድና ዝዓበና መቐለ ብጣዕሚ ጸልሚትዋ ነይሩ። ምኽንያቱ መቐለ ሰሓቕ እዩ ለጥዕመላ ነይሩ። ጸልሚትና ምኽንያቱ ሓንቲ ነይራ ቆንጆ 16 ቀበሌሲ ሸቂልና ሸቃቂልና ኣብኡ ንዓቕምና፣ ኣነ ንዓቕመይ ስኢለ ብላክ ገለ እየ ልሰቲ፣ ዊስኪታት እየ ልሰቲ። ደሓር ኣብኡ ሻሂ ቡና ክንብል ተኸድናስ እታ ቆልዓ ጠፊኣ። ፒፒ ምስ መጹ ተጋዲላ ዶ? ተሞርዕያ ዶ? ሒዞምዋ ዶ ከይዶም? ቀቲሎምዋ ዶስ መቐለ ሙሉእ ተጨኒቑ። እታ ቆልዓ መልክዕ መልክዕ ከይመስለኪ። ኣይኾነይ ዶ ገጻስ እግራ ባዕሉ መብልዒ እምበይ መርገጺ ይግብኦ እዩ፣ ሃምናይ እግሪ ማለት እዩ። ካብኡ እዛ ቆልዓ እሞ በይነይ ይኾንኹይ። ሙሉእ መቸስ ሙሉእ መቐለ ቀሺ ሃፍቱ ላኸ ከይዳ እዛ ቆልዓ እዛ ደስ ትብል ይብሉኒ። ኣነ ኧረ ንባዕለይ ጨኒቕኒ ትብል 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 ለከ ቀልቀል ደብረ ኣብዚ ዓዲ ሓውሲ ኣብ ዕጹው ገዛ እያ እንዳ መስተ ትሸጥላ። ወያ ቀትሪ ቀትሪ ኢሉ ዝስተ ነይሩ። ሰብ ይወስደኒ እሞ ይሪኣ። ኣቲ ቆልዓ ኩሉ ግዜ ዲኺ መስተ ትሸጢ? እዚ ዝመስል መልክዕስ ኣይትምርዐይ ዲኺ? ኣይትወልድይ ዲኺ? ተነኣሰ ተነኣሰስ መስርዕ ከይዛሪ እኳ ኣይትጠንስይ ዲኺ? ይብላ። መን እሞ እኒኦ ሎሚ ልምርዖ ኩሉ ተጋዲሉ። ኣበይ ከ እኒኦ ኢልካዮ ኢኻ ሰብ፣ ኣበይ ከ እኒኦ ኢልካዮ ኢኻ ስራሕ፣ ኸዚ እኮ ሞይቱ እዩ ትብለኒ። ትምርዐይ ተደሊኺ ከመይ ኢለ ከምፀልኺ ይብላ። ኣነማ መኪናየ ፎቕየ ይብለ ኣብዚ ሰዓት እዚ። ብትክክል ልምርዖ ተግንየ፣ ና ገዛ ኣቑሑት ለማልአለይ ተግንየ፣ ሎማዓንቲ ክምርዖ እየ ትብላስ፣ ዋእ፣ ሎምማ ና ገዛ ኣቑሑት ለማልእ ና ሻዕብያ ወታደር እዩ እምበይ መሪ። ኣብ ሰራዊት ለ ኣብ ጅግንነት ዙርያ ኢኻ ተቕርብ። ኸዚ ኣብ ግንባሮም እዩ ምሳል፣ ኣነ ዝፈልጦም እዚኦም ዳርጋ እዚኦም ክልቲኦም ኣሕዋት ማለት እዩ። ኣሉላ ኣብ ሓደ መንደር ኢና መቐለ ተወሊድና ዓቢና ማይ ልሓም። ለይተጸበኽዎም እዮም፣ ኣነ ጀጋኑ ኮይኖም ኣግንየዮም። ኸዚ ንኣብነት ኣብዚ ክፍጠር ተኾይኑ ኮሜዲ ካብዚ ይጅምር ማለት እዩ። ኣነ ኸዚ ያው ያሬድ ዝፈልጦ ብባእሲ እየ ዝፈልጦ ምስ ኩሉ ሰብ መቐለ። እሱ ለይጠዓማ ፖሊስ ጣብያ የለይ። እኖ ኣጋር ሒዘን ብምምላስ በቃ ዳርጋ ጫመን ወዲአን እየን ምባል ይከኣል እዩ። ካብኡ ግን በረኻ ከይዱስ ኣብ 8 9 ወርሕስ ብሻለቃ ደረጃ ሽመት ረኺቡስ ብፓትሮሊ ብክልተ ስናይፐር ተዓጂቡ መፂኡ ማይ ለሓም ርኢናዮ። ኩልና ደስ ኢልና ሰላም ላበልናዮ። እንኡ ልኡ ምስ ረኣያ ኣውያት ዕንፅራር ገይረንኦ። እንታይ ኮይንኽን ወድኽን እኮ ያሬድ ኢለስ ሎሚ ኸ ምስ መን ተባኢሱ መፂኡ ኢለ እየ። መቸስ ሰብ ተወሊዱ ኣብ ደስ ዝበለ ቦታ ክነብር ግድን እዩ። ተሞይቱ ግን ክልተ ነገር ጥራሕ እኒኦ መማረፂ፣ ወይ ሲኦል ወይ ገነት እየን። ኣብኡ ለ ንናይ ባዕሎም ደለልቲ እኒአው። ንዓ ሲኦል ሕማቕ እዩ ዝበሃል፣ ንዓ መፂኻ ፈትሾ፣ ካብኡ ርኢኻ ዋላ ገነት ርኢኻ መሪፅኻ እታ ኣብ ኩሉ ድለላ እኒኦ። ደሓር እስቲ እቲ ሲኦል ዝበሃል ንሰምዖ ነበርና፣ እሱ ደኣ ኮነ ኢሉ እቱ ተበለ፣ ብሩንዶ እኒኦ፣ ሜስ እኒኦ፣ ብላዕ ስተ፣ ሒሳብ ተበልኻ ብነፃ። እስቲ እቲ ገነት ኸ ካብዚ ብላዕሊ እንታይ ከይህሉ ኢሉ ተኸደ። እቱ ተበለ፣ ጾም ጸሎት ጥራሕ እያ፣ ናይ ስዕረት ጥቕጥቖ ናጾም ቆሎ እያ። ዋይ፣ እታ ገብረለይ እዚ፣ ላብዚ ኣይተይ ትሐሸኒ ኢሉ ላበይ ይኣቲ? ላብ ሲኦል። እቱ ምሰለ በሪ ዕጽው ቢሎም ድፍእ ተበልዎ፣ ሓዊ ቃልቃል ላበለ። ዝንዓንቲ ወድኣ ላበይ ኸይዱ ኢሉ። ስማና ምርጫ ቅስቀሳ እዩ ነይሩ ይበሃል። የቐንየልና። ነይሮም መዓር ነጋዴ ገጠር ከይዶም መዓር ከምፅኡ መኪና ብምኽፋል ሰልቸዮም። ሓንቲ እርግ ዝበለት መኪናስ እዚኣ ህንደይ ይኾን ትሽወጥ ኢሎም መጥፊእቶም። 120,000፣ 120 ኢሎም መዓንቲ ይኸፍል ኢሎም መጥፊእቶም። ገዚኦም ላብ ገዛ ንኣረጊት መኪና ነገር ንግሆ ንግሆ ኣቡነ ሰማያት ናኡክተከይ ልለመዱ ብሰንኪ እዛ ኣረጊት መኪና ግሪሲ ጎሚኒ ኮይኑ ወግዖም። ፈቐዶ ጋራጅ እዮም ቆለል ዝብሉ። ስልኪ ክድወል ተሎ ኩሉ ና መኪና ስፔር ተሰበረ ኢሉ መስሎም። ሄሎ፣ ታኾን ተሰይሩ? ባሌስትራ 500 ቅርሺ፣ ባሌስትራ 500። ሓደ መዓልቲ ታይ ሰይራ? ኮሎ። ኮሎ ማለት ናይቲ ሞተር ዓንዲ ሕቖ እዩ። ሎሚ ኸ ታይ ሰይራ? ኮሎ። እሱ ሐሽ ኾን እዩ ኢሎም ለይምፍላጥ። በለምፀያ ሒቓ እኮ ተሰይራ። ተፀይራ መፅያ ላብ ቶርኔ ተኸዱ 12,000። ሓድሽ ተጠየቑ 35,000። ሰብኣይ ሓዚኖም። ካብዚ ኩላይ ኸርተት ትብሉስ ኢለዮም ኣቦይ። እሞ ታማ ገብር ሙሉእ ኢንሹራንስ ኣቲኹም መሰወኹም ኣውፂኹም ንገደላ ለይተፅድፍዋ ኣለኹስ መሰወ ተወፂኣማ እንታይ ደልየ ኢሎም ይበሃል። የቐንየለይ። ቀሺ ዲኻ ናይ ማን? ቀሺ ሃፍቱ ለይፈልጥ ቴሌቪዥን ለይብሉ ጥራሕ እዩ። ሓደ ቀልዲ ክነግረኩም። ኪዳነ ማርያም ብርሃነ ወኪል ድምፂ ወያነ ትግራይ ኣብ ሽረ ለሎ መተዓቢተ እዩ። ምሳሕ ሓደ ሓደ ግዜ ገዛና ኢና ንመስሕ። ገዛና ኸይድና ዓበይቲ የለ ባይ ጌዋዎ ተኸፈትና እኽሊ የለ። ሓፊረ እንታይ ንበሎ ሕፍር የጋጥም ኮ እዩ ገለ ኢለ ጽናኒዕኒ። ገዝኡ ኸይድና ኣባ ጋብር መዓልቲ ነይሩ ጥቕጥቆ ሂበናና። ብሰሙኑ ለተኸድና ምክኤል ነይሩ ጥቕጥቆ ሂበናና። ዋይ ሳልሳይ መዓልቲ ሕምወን ሰሚዕና ንኡ ክንርኢ ኸይድና። ኣቲ ሃውዮ ምሳሕ ተበላ ጥቕጥቆ ኸዚ እውን። ዋ መከፋፈሊ ጥቕጥቆ ድዩ እቲ ገዛ? ታይ ፈሊጠ ኣታ ስማዒ ዶ ኪዲ ሓወይ ገዛኹም ኩሉ ግዜ ድዩ ሓሙስ ጽግዎ ኢለዮ። እስኸ ታይ ድዩልኒ ገዛኹም ዶ እኒአ ዓርቢ ስቕለት። 78 ኣብ መቐለ ቴሌቪዥን ሰለስተ እየን ነይረን። እሳተንለ ዳባራምባራስ ዳዊት፣ ዳባራምባራስ ተኪኤ፣ ሙሉ ብርሃን ሆቴል ቀይ መስቀል ፊት ለፊት እየን ነይረን። እቲ ዜና ለንብብ ሃምና ሎሚ ይኾነ እዩ። ደሓን ዶ ውዒልኩም ተኸታተልቲ መደብ ናይ ልጅምር ልሰለስተታ ክብለሉ። ሃመይ ኢሎም ዒሎም ባራምባራስ ዳዊት። ደሓና ዶ ውዒሎም ባራምባራስ ተኪኤ። ሙሉ ብርሃን ሆቴል መቐለ መጽለለ ጋሻ እዩ ዝበሃል ነይሩ። ካብኡ ድሕሪ ዓመት በብመንደሩ ቴሌቪዥን መጽየን ኣነ ማይ ለሓሚ ገዛይ ደሓድሽ ፖሊስ ዝበሃሉ ካብ ኣሜሪካ ጓሎም ቴሌቪዥን ሰዲዳ ሰሚዕና። 12 ሰዓት ጀመርና ሽካብ ሽሽ ትብል ናለይቲ 6 ገዝኦም ኢና ጽፍጽፍ ኢና ነምሽ። ካብኡ ሰብኣይ መጽዮም እንታይ ዝበልካ ሰይጣን ዝኾንካ ኣቕሓ እዩ እዚ። ምስ ሰበይትኻ ቡና ኣይትሰትየሉ፣ ድራር ኣይትበልዐሉ፣ ውጹ ኢሎም ኣባሪሮም። ልዛ ሰራሕተኛ ንዒ እዛ ሕማቕ ኣቕሓ እዚኣ ማል ውሽጢ ኣትውያ ተባሂሉ ሳንዱቕ መሲልዋ ላበይ ተእትያ ላብ ፍርጅ። ብናግኡ መንግስቱ ሃይለ ማርያም ያናገርሎ እዩ። እስቲ ቴሌቪዥን ወልዕልና ተበሉ። ካብ ፍርጅ ኣውፂኦም ቴሌቪዥን ውልዕ ተበሉ። ሙድ ዓሊ ኣብ ካሊእ ሱፍ ገይሮም ኣብ ገዝኦም ጋቢ ቆሪርዎ። ኣብ ካሊእ ብልምዓት ትጅምር ኣብ ገዝኦም ብሜትሮሎጂ። ጭራሽ እንታይ ድዩ ኢልና ኣብ መቐለ ለወቕዐ ዝናብ በረድ ቀላቒሉ ክንሰርሕ ይኸኣልና ዜናና ወዲእና ኢሉ ይበሃል። ኣርባዕቴና ገዛና ትፈልጡ ኢኹም። ኣነ ማይ ኣምጽእ ትብለኒ ነይራ ወላዲተይ፣ ኣየምጽእ ስለ ልብላ ነበርኩ፣ ማይ ልማይ ቀረ ኢላ ረጊማ ናብ ማይ ቡምባ ሰራሕተኛ ኮይነ። ቱ ምዕባየ ኢኸ ዳሚላው መጥሓን ተልኢኹ ተለይለይ ይመጽእ። ኣብቱ ኣዋሽ ሻምሩክ ሙዚቃ ቤት ኣብኣ ተገቲሩ ኢሉ ውዕል። ንዓ ኢልካ ይሰምዕ፣ ከዲ ኢልካ ይሰምዕ፣ ተገቲርካ ቅረ ኢላ ረጊማ ከዚ ትራፊክ እዩ እኒአው። እታ ሓንቲ ሓፍተይ ተኾነት ልወለዳ ሓዲጋ ልሙሉእ ማይ ለሓም እያ ትእዘዝ ነይራ። ኩሉ እዩ ልምረቓ። ጓል ኣቦ ገብረ ጻዲቕ ላተማእዘዚ ክንበር ላበሉ መሪቖም። ምረቓ ማይ ለሓም ኸዚ ፖስታ ቤት ተላለኪ ይኣተ። ራብዓይና ናብ መጨረሻ ትምህርቱ ኣክቲቭ ልወለዱ የኽብር። ዝወደይ ብጣዕሚ ስለ ለሐጎስኻኒ ልዕሊ ሰብ የሕድርኻ ኢላ መሪቓ። ምረቓ ወለዱ ሰሚሩሉ ልዕሊ ሰብ ይሓድር ኣለዎ። ኣበይ ተልኹም? ራብዓይ ኮንዶሚንየም ፎቕ በፂሕዎ ማለት እዩ። ባዮሎጂ መምህር ከምህሩና ተለዉ ሰብ ትፍጠር ተሎ ሂበ እዩ ነይሩ ኢሎምና። ኣነ ና ቀሺ እየ ሞኪረ ነይረ። ኣዳም እየ ልፈልጥ። ብዓብዪ መሬት ዘርያ ላወልዶ ልዚ ክርክር ዋሺ ለልማርካ ላፀሓፉ ኤደን ግራ ኣትይዋ። መምህር ሰብ ሂበይ ተነይሩ ጭራ ናብ ማላበ ኸይዱ ኢላቶ። ጨኒቕዎም እቶም መምህር ንባዕሎም። እንድዕና ኢኻ ትንበ ናይና ንቕድሚት ዘይሩ ኢሎም ይበሃል። ስርሐይ ኩሉ ነገር ኣዲስ ኣበባ እንድዩ ነይሩ። ቅድሚ ኩነታት፣ ቅድሚ ጦርነት ምጅማሩ እየ ጠቕሊለ መፅየ ናብ መቐለ። ግን ያው ኩነታት ተረኽቦ፣ ኸዚ ግን ነገራቱ ክብድብድ ኢሉ እዩ። ያው እግዚኣብሔር ኣምላክ ተይልዎ፣ ኣብዚ ሰሙን እዚ፣ ኣብዚ ወርሒ እዚ ፈጣሪ ተይልዎ ወዳዲኤ ክኸድ ምስ ደቀይ ምስ ሰበይተይ ወሲነ ኣለኹ ኢሉ። ገዲፍካና ክትከይድ? ልውጭ እኮ ይኮነ። ል70 ካሬ እዩ። ልስን ቻክን ኣብ መቐለ። 89 ዓመተ ምህረት ሎተሪ ኣነ ለሓደ ሰብኣይ ሎተሪ ቆሪፀሎም ልዩ ዝበሃል ነይሩ። እቲ ዝዓበየ ናይ ሎሚ 20 ሚልዮን ተባሂሉ እኒኦ፣ ብሻዕ 100 ሽሕ እዩ ነይሩ። እቲ ዝዓበየ። እቲ ዕድል ለምበይ ላብ ለይፈልጥዎ ሰብኣይ ቅርሺ ጭራሽ 100 ሽሕ ይኾነ ሽሕ ቅርሺ ሰይፈልጥዎ እቶም ሰብኣይ በፂሕዎም ተፈሊጡ። ኸዚ ከይንገሩ ከይሞቱ ተፈሪሑ። እንታይ ምግባር ይሕሽ ተባሂሉ ናይ ሳይኮሎጂ ምሁራት መቐለ ዩኒቨርሲቲ 03 ነበሩ። ትክክል እዩ፣ ክሞትኹም እዮም፣ ብጥንቃቄ ክንገር ኣለዎ፣ ክነግር ልኽእል ሰብ ለ ፈሪሙ ክኸድ ኣለዎ ተባሂሉ። ምክንያቱ ምስ ኣይፋለጥ እዩ ምስቲ ቅርሺ። ድኻ እዩ። ብጣዕሚ። ገርም እዩ። ካብኡ ዓርኮም ነይሮም፣ ኣነ ደኒኡ ሓላፍነት ክወስድ ኢሎም። ፅቡቕ፣ ኣበይ ትነግርዎም? ኣብታ ነምሸየላ፣ ኣበይ ዳ ወይዘሮ ፀሃይ ሜስ ዝበሃላ ነይረን። ኣብኡ ከፊሎም ለይፈልጡ ነበሩ ሰብኣይ ስለሻዕቲ ኣስጋባዚ ኮይኖም፣ እቶም ለይበፅሖም ማለት እዩ። ዓርኪ ኣነ እየ ልኸፍል ኢሎም። ካማዚ ኢኹም ትጋብዙ ኢሎም። እንታይ ዕርክነትና ንፋስ ኣትይዎ ድዩ? ኣይ፣ ሞት እዩ ልፈለየና ኢሎም እቶም ልበፅሖም። እንድዕምበይና ሎም ሰብ ዝሓለፈሉ ዓርኪ ሓዲጉ እዩ ዝበልዕ ኣሎ ኢሎሞም። ኣነ ሰብ 70 ዓመተይስ ገዲም ድዩ ሰሪሐ ሓሊፉለ ኢሎሞም። እንታይ ዶ ይፍለጥ እዩ 100 ሽሕ ሎተሪ ተበፅሐኩም ይብልዎም። ሎምስ 100 ተበፂሕኒማ ፍርቀን ይበካ ኢሎሞም። እቲኦም ማል ባዕሎም ሞይቶም። ብ100 ተፈሪሑስ ብ50 ከይዱ።